سلام كما تقولوا كبرات تخاطرتي نيلوم على تحمس 13 سنة 2024 حيزنا يوم زمتنا زيناتاتنا وخم نغربولو ساعات اخيل له ترو تخاطرتي نمخان سابسكرايب كتقبرونا چانلنا بيتسب كتكونوا نتلابخو كساع فصامه كتكاتلنا ون بخبر ندعدمكم عب كندي نتبتاتم ኤርትራውያን ሓተት ዕቁባ ኣብ እስራኤል ተቐባልነት ክረኽቡ ምዃኖም ዝወፅእ ሓበሬታ ህወሓት ንመጀመርያ ግዜ ንፌደራላዊት መንግስቲ ኢትዮጵያ ዲክሬታ ከም ዝሓተተ ነብኡ እንዳጠንቋሊ ኸይድካ ኣድጊምካለይ ብምባል ዝቐተለ ውልቀ ሰብ ኣብ ኩዌት ኣብ ስደተኛታት ዝነብሩሉ ህንፃ ሓደጋ ባርዕ ከም ዘጋጠመን ዝብሉን ካልእን ዜናታት ሒዝናልኩም መፂና ኣለና። ሰናይ ምክትታል። ኣብ ኩዌት ኣብ መንበሪ ወፃእተኛታት ሰራሕተኛታት ብዘጋጠመ ባርዕ ኣሳት 50 ሰባት ሞይቶም። ኣብ ከተማ ማንጋፍ ኩዌት ኣብ ዝርከብ መንበሪ ህንፃ ብዘጋጠመ ባርዕ ሓዊ ብውሕዱ 50 ሰባት ከም ዝሞቱ ምክትል ቀዳማይ ሚኒስትር እቲ ሃገር ኣፍሊጡ ብዘይካቶም ዝሞቱ ብውሕዱ ካልኦት 15 ሰባት ቆሲሎም ናብ ሆስፒታል ከም ዝተወስዱ ሰበስልጣን ገሊፆም። ብዙሓት ካብቶም ዝሞቱ ሰባት ኣብኡ ዝነበሩ ስደተኛታት ወፃእተኛታት ካብ ካልእ ሃገር ዝመፁ ሰራሕተኛታት ምዃኖም ከም ዝንገርን ንወነንቲ እቲ ህንፃ ብስስዕ ዝኸሰሰ ምክትል ቀዳማይ ሚኒስትር ሼክ ፋሃድ ዮሱፍ አልሳባህ ጥሕሰት ደረጃታት ህንፃ መንቀሊት ዘሕዝን ክስተት ከም ዝኾነ ሓቢሮም። እቲ ምክትል ቀዳማይ ሚኒስትር ቀፂሉ እቲ ዘሕዝን ስስዕ ናይቶም ወነንቲ ህንፃ እዩ ናብ ዝምሪሖም ደንቢ ጥሕስዮም እዚ ድማ ውፅኢት ናይቲ ጥሕሰት ኢሎም። ወሃቢ ቃል ሚኒስትሪ ውሽጣዊ ጉዳያት ሜጀር ጀነራል ዒድ አል ኦውሃይን ንመንግስታዊ ቴሌቪዥን ኣብ ዝሃቦ መግለፂ ባርዕ ብኣኳ ፀራት ሃገር ሰዓት 6 ከም ዘጋጠመ ኣፍሊጦም። ክሳብ ሕጂ እቲ ባርዕ ኣብ ቁፅጥር ከም ዝኣተወን ፃዕርታት ምድሓን ሂወት ይቕፅል ከም ዘሎን ግን ወሲኹ ሓቢሮም። ሓደ ላዕለዋይ ኣባል ፖሊስ ንቴሌቪዥን መንግስቲ ኣብ ዝሃቦ ሓበሬታ እቲ ባርዕ ኣብ ዘጋጠመሉ እዋን ብዙሕ ቁፅሪ ዘለዎም ሰባት ኣብቲ ህንፃ ከም ዝነበሩ ተዛሪቦም። ክሳብ ሕጂ ግን ብዛዕባ መበቆል ሃገራት እቶም ሰራሕተኛታት ይኹን እንታይነት ስርሖም ዝርዝር ሓበሬታ ኣይተዋሃበን ዘሎም። ክልተ ሲሶ ካብ ህዝቢ ኩዌት ብወፃእተኛታት ሰራሕተኛታት ዝሽፈን ኮይኑ እቲ ሃገር ኣብ ጉልበት ስደተኛታት ኣዝያ ጽግዕተኛ ከም ዝኾነትን ጉጅለ ተጣበቕቲ ሰብኣዊ መሰላት ብዛዕባ ኩነታት መነባብሮ እቶም ወፃእተኛታት ብቐጻሊ ስክፍትኡ ከም ዝገልጹን ይፍለጥ። ህወሓት ንመጀመርያ ግዚኡ ክበሃል ዝከኣል ይቕሬታ ሓቲቱም። ህወሓት ኣብ ውግእ ቅድሚ ምእታው ዘካየዶ ብሄራዊ ቦርድ ምርጫ ብጌጋ ዝተገብረ እዩ ኢሉ ብምእማን ብሄራዊ ምርጫ ቦርድ ናይ ይቕሬታ ደብዳቤ ከም ዝፀሓፈ ይስማዕ ኣሎ። ኣብ ክልል ትግራይ ዝተገብረ ብ2020 ናሓሰ ምርጫ ህወሓት ብዝለዓለ ድምፂ ምዕዋቱ ዝዝከር ኮይኑ ኣብ ኢትዮጵያ መወዳእታ ወርሒ ናሓሰ 2020 ክግበር ንዝተሓስበ ምርጫ ብኮሮና ቫይረስ ስጋኣት ምክንያት ናብ ካልእ ግዜ ድሕሪ ምስግጋሩ ኣብ ክልል ትግራይ ብተናፀል ዝተገብረ ምርጫ ሕጋውነት ዘይብሉን ዘይስነ ምግባራውን እዩ ብምባል ፌደራላዊ መንግስቲ እቲ ሃገር ውጉዝ ከም ዝኾነ ውሳነ ከም ዘሕለፈ ይዝከር። ነዚ ስዒቡ ድማ ምስ ብልፅግና ዘመሓደሮ ፌደራላዊ መንግስቲ ዝነበሮ ምትልላኽ ሰማይ ከም ዝዓረገን ፀኒሑ ድሕሪ 2 ወርሒ ዝጀመረ ን2 ዓመት ዝፀንሐ ደማዊ ውግእ ምብርዑን ብሰላም ፕሪቶርያ ዝተፈፀመ ትውግእ ሓድሕድ ምስ ፌደራል መንግስቲ ፅቡቅ ዝምድና ንክፈጥር ግዜ ዘይወሰደሉ ህወሓት ቅድሚ ሓደ ሰሙን ካብ ኣባላት ምርጫ ውድባት ኢትዮጵያ ተሰሪዙ ዝነበረን ንምርጫ ክሳተፍ ዕድል ዘይነበሩ ህወሓት ሕጋውነቱ መሊሱ ረኺቡ ከም ዘሎ ብፓርላማ ከም ዝፀደቐ ዝፍለጥ ኮይኑ ህወሓት ደስቱ ክገልጽ ምጽንሑ ይፍለጥ። ኣብዚ ግዜ እዚ ህወሓት ፓርቲ ውድብ ኮይኑ ኣብ ናይ ምርጫ ቦርድ ንክሳተፍ መደላደሊ ዕድል ስለ ዝረኸበ ቅድሚ ሕጂ ብ2020 ኣብ ትግራይ ዘካየዱ ካብ ሕጊ ወፃኢ በይናዊ ክልላዊ ምርጫ እቲ ውድብ በቲ ወቅቲ ዘካየዱ ምርጫ ስሕተት ምዃኑ ብምእማን ኣብዚ ውሽጢ ሰሙን እዚ ናብ ምርጫ ቦርድ ኢትዮጵያ ናይ ይቕሬታ ደብዳቤ ከም ዘእተወ ዝወፁ ዘለዉ ሓበሬታታት ብስፍሓት ይዝርግሑሎም። ሩስያ ሓይላ ኸተርእን ዝሓለፈ ሰሙን ንኣሜሪካ ዝቃወማ ሃገራት ክትዕጥቕ ምዃና ድሕሪ ምግላፃ ብዓይነትን ፍሉያት ዝኾና ዝለኣኸትን መራኽብ ውግእ ኣብ ጥቓ ኣሜሪካ እትርከብ ኩባ ኣትየን ኣለዋ። ብኒኩሌር እትሰርሕ ሳብማሪን ሓዊሱ 4 መራኽብ ሩስያ ምስ ምዕራባውያን ሃገራት ብሰንኪ ኣብ ዩክሬን ዝካየድ ዘሎ ኩናት ወጥሪ ኣብ ዝህልወሉ እዋን ናብ ኩባ ኣትየን ኣለዋ። ከምኡ እውን እተን መራኽብ ኣብ ገምገም ባሕሪ ሃቫና ቤይ ካብ ግዛት ኣሜሪካ ፍሎራይዳ 145 ኪሎ ሜትር ርሒቑ መልሐቐን ኣቕሚጠን ከም ዘለዋን መሰረት ፀብጻብ ሚኒስትሪ ምክልኻል ሩስያ ሳብሪን ኣድሚራል ጎርሽኮቭን መርከብ ውግእ ካዛንን ዚርኮንን ሃይፐርሶኒክ ሚሳይላት ሓዊሱም ምዕቡል ኣፅዋር ዝፀዓና ኮይነን እተን መራኽብ ቅድሚ ሕጂ ኣብ ኣትላንቲክ ውቅያኖስ ናይ ሚሳይል ልምምድ ኣካይደን ነይረን። ሚኒስትሪ ጉዳያት ወፃኢ ኩባ እተን መራኽብ ኒኩሌራዊ ኣፅዋር ከም ዘይፀዓናን እቲ ናይ 5 መዓልታት ዑደተን ድማ ነቲ ዞባ ስጋት ከም ዘይፈጠርን ገሊፁ ከም ዝፀንሐን እንተኾነ ግን ሰበስልጣን ኣሜሪካ ነቲ ሓደገኛ ዝበልዎ ዑደት ብቐረባ ይከታተልዎ ከም ዘለዎ ገሊፆም ኣለዉ። መራኽብ ሩስያ ናብ
ኩባ ድሕሪ ምቕራብን ሓይሊ ባሕሪ ኣሜሪካ ነቲ ዑደት ሰብ ኣልቦ ነፈርቲ ኣብ ባሕሪ ብምጥቃም ንምዕጋድ ከም ዝፈተነ ኣሜሪካዊ መሻርክቲ ቢቢሲ ሲቢኤስ ክሕብር እንከሎም እንተኾነ ግን ነቲ መራኸብ ክዓግተአን ከም ዘይከኣላ መራኸብ ሩስያ ዶሚኒኮ ኣብ ሃቫና ቤይ ከም ዝበፅሓን ብንኣሽቱ መራኸብ ተዓጂበን 21 ናይ ክብሪ ተኹሲ መዳፍዕ መቐበሊ ከም ዝተተኮሰለን እውን ተፈሊጡሎም። ሚኒስትሪ ምክልኻል ሩስያ ኣብ ዝሃቦ መግለፂ እቲ ዑደት ወግዓዊ ከም ዘይኮነን ሰራሕተኛታት እታ መርከብ ክሕርፉን ምስ መስሕባት ውሽጢ ዓዲ ክላለዩን ከም ዝኽእሉ ገሊጹ። ሩስያ ቅድሚ ሕጂ ብተደጋጋሚ ናብ ኩባ መራኸብ ውግእ ሰዲዳ ከም ዝነበራት ክልቲአን ሃገራት ነዊሕ እዋን ዝጸንሐ ሽርክነት ክህልወን እንከሎ እቲ ሕጂ ዘሎ ኣሰራርሓ ከምቲ ቅድሚ ሕጂ ዝነበረ ዝተፈለየ ምዃኑ ይንገር። ሞስኮ ነዚ ዝወሰደትሉ ምክንያት ኣብ 2022 ኣብ ልዕሊ ዩክሬን ዘካየደቶ ወራር ምስ ኣሜሪካ ዘለዋ ግጭት እናወሰኸ ኣብ ዘለው እዋን ከም ዝኾነን እቲ ዑደት ንመንግስቲ ኩባን ሶሻሊስት መሓዛ ቬንዙዌላን ኣገዳሲ ምልክት ደገፍ ምዃኑ ክነገር እንከሎም እቲ መራኸብ ውግእ ድሕርቲ ናብ ሃቫና ዝገበሮ ዑደት ናብ ቬንዙዌላ ከም ምርሻ ተኽእሎታት ኣሎም። ኣብ መወዳእታ ሰበስልጣን ኣሜሪካ ነቲ ዑደት ከም ዝፈልጥዎን ንኣሜሪካ ስጋት ከም ዘይቆፅርዎን ኣመልኪቶም ኣለው። ድግምቲ ኣድጊምካለይ ብዝብል ንወላዲኡ ቀቲሉ ዝደርበ ኢትዮጵያዊ ተፈሪድዎም። ኣብ ኢትዮጵያ ኣድጊምካለይ ብዝብል ንወላዲ ኣቦኡ ዝቐተለ መንእሰይ ንማእሰርቲ ተፈሪዱ። እዚ ዘሕዝንን ዘስካሕክሕን ፍጻመ ኣብ ክልል ኦሮሚያ ከም ዘጋጠመን ኣብቲ ክልል ኣብ ትርከብ ዞባ ባሌ ዝተፈጸመ ተግባር ንሰማዒኡ ዘሰንብት ኮይኑ ሓሊፉሎም። ማስረሻኡ ተስፋው ዕድሚኡ ገና ወዲ 18 ዓመት ከም ዝኾነ ክግለጽ እንከሎም ናብ ጠንቋሊ ኸይድካ ኣድጊምካለይ ወይ ኣደብቲርካለይ ብዝብል ዝቐተሎም ወላዲ አቡ አቶ ተስፋው ጫኔ ይበሃል። ቢቢሲ ዘዘራረቦ ሓላፊ ቤት ጽሕፈት ኣኽባሪ ሕጊ ዞባ ባሌ አቶ መሐመድ ሁሴን እስማኤል ከም ዝበሎም እቲ መንእሰይ ንኣቡ ብምቕታል ናብ ዝዓወረ ማይ ከም ዝደርበዮን እቲ እዋን ዕለት 12 ታሕሳስ 2023 ከም ዝነበረን ኣብ ክልል ኦሮሚያ ዞባ ባሌ ወረዳ ዲኢኒር ፍሉይ ቦታ ጃኒ ውላድ ኣብ ልዕሊ ወላዲኡ ዘብዘስካሕክሕ ኩነታት ቀቲሉ ደርቢዎም። ንኣቡ ኣድጊምካለይ ብምባል ሕና ክፈዲ ከም ዝቐተሎ ተጠርጢሩ ኣብ ቀይዲ ከም ዝኣተወን ኣብቲ ከባቢ ህዝቢ ናብ ዝጥቀመሉ ዕቋር ማይ ከም ዝደርበዮን ኣብ 4 መዓልቲ ድማ እቲ ርእሱ ከም ዝተረኸበ ክፍለጥ ከም ዝተኻእለ ነቲ ተግባር ዝፈጸመ መንእሰይ ማስረሻ ኣብ ቀይዲ ምስ ኣተወ ብዛዕባ እቲ ተግባር ተሓቲቱም ኣብ ቅድሚ ፖሊስን ቤት ፍርድን ናይ እምነት ቃሉ ከም ዝሃበን ነቲ ገበን ድሕሪ ምፍጻሙ ንሬሳ ኣቡኡ ብኣድጊ ጽዒኑ ብምውሳድ ኣብቲ ከባቢ ናብ ዝርከብ ዕቋር ማይ ደርቢዎም። ሓላፊ ቤት ጽሕፈት ኣኽባሪ ሕጊ ዞባ ባሌ አቶ መሐመድ ነቲ ገበን ብዝተራቐቐ መንገዲ ከም ዝፈጸሙን ምስ ካልኦት ሰባት ተሓባቢሩ ብምሸት ስለ ዝፈጸሞ ሰብ ዝበሃል ኣይረኣዮምን ክብል ነቲ ኩነታት ኣረዲዮም። ብድሕሪኡ ሃለዋቱ ናይ ዝተሳእነ ኣቦ ኩነታት ድሕነት ምፍላጥ ተፍትሽ ክካየድ እንከሎም ዝተረኽበ ሓደ ምልክት ከኣደም ነበረ። ብድሕሪኡ ኣብቲ ከባቢ ምርመራ ከም እተኻየደ ብመሰረት ዝተኻየደ ናይ ሬሳ ምርመራ እቲ ውልቀ ሰብ ንኣቡ ኣብ ርእሱ ሓዊሱ ኣብ ዝተፈላለዩ ክፍሊ ሰብነቱ ብምውቃዕ ከም ዝቐተሎም ተረጋጊጹ ክብል ነቲ ኩነታት የረድእ አቶ መሐመድ። መንእሰይ ማስረሻ ነቲ ተግባር ምስ ካልኦት ብምትሕባር ከም ዝፈጸሞ ምስተኣመነ መምርሒ ፖሊስ ዞባ ባሌን ኣኽበርቲ ሕጊ ነቲ ጉዳይ ናይ ቤት ፍርዲ ከም ዝወሰዶን ኣቡ ነቲ ወዲ 18 ዓመት ተኸሳሲ ነዚ ገበን ብምፍጻሙ ብዝሃቦ ቃል ኣረጋጊጹ። ነቲ ተግባር ንኽፍጸም ምኽንያት ዝኾነኒ ዝበሉ ከዓ ከም ዘስምዐን አቶ መሐመድ ንቢቢሲ ኣብ ዝሃቦ ሓበሬታ እቲ ገበነኛ ምስ ኣቡ ዘቀሓሓሮ ወላዲኡ ናብ ጠንቋሊ ኸይዱ ኣብ ልዕሊኡ ፈጺሞ ዝበሎ ተግባር ከም ዝኾነን ማስረሻ ወላዲ ኣቡ መሰለ ኣሰፋው ናብ ዝበሃል ጠንቋሊ ብምኻድ ኣብ ልዕለይ ጉድኣት ንኽበጽሕ ኣድጊሙለዩ ዝብል ንወላዲኡ ክጸልን ከይረዳዳእን ዝገበሮ ምኽንያት ድማ እዚዮም። እቲ ውልቀ ሰብ ናብ ካልእ ጠንቋሊ ከም ዝኸደ ንሱ ድማ ኣቦኻ ንስኻ ንኽትጉዳእ ኣድጊሙልካ እዩ ምስ በሎም ነዚ ቅትለት ክፍጽም ከም ዝተበገሰን ተዛሪቡ። እቲ ወዲ 18 ፈጻሚ ገበን ቅድሚ ሕጂ ዝኾነ መዝገብ ገበን ስለ ዘይነበሮን ገና መንእሰይ ስለ ዝኾነ ነዚ ከም መቕለሊ ፍርዲ ዝወሰደ ቤት ፍርዲ ብናይ 18 ዓመታት ማእሰርቲ ክቕጻሕ ብይን ሂብሎም። ኣብ እስራኤል ዝርከብ ጉጅለ ተጣባቂ ማሕበረሰብ ሓተት ዕቑባ ኣብ ቤት ፍርዲ ኣውራጃ ኢየሩሳሌም ካብ ዝተፈላለዩ ኩርናዓት ዓለም ተሰዲዶም ዝመፁ ኤርትራውያን ስደተኛታት ምዃኖም ኣፍልጦ ክወሃቦም ኣለዎ ዝብል ውሳነ ኣጽዲቑሎም። እቲ ብይን ንብዙሓት ካብቶም ኣብዚ እዋን እዚ ኣብ እስራኤል ዘለዉ ኤርትራውያን ክምልከት ከም ዝኽእልን እቲ ትካል ተጣባቂ መሰላት ሓተት ዕቑባ ካብ 1950 ጀሚሩ ኣብ እስራኤል ህላወ ዘለዎ ኮይኑ ካብ 2014 ጀሚሩ ብቐንዱ ምስ ማሕበረሰብ ሓተት ዕቑባ ዝሰርሕ ኮይኑ ሕጋዊ ኣገልግሎትን ካልእ
ዓይነትን ሓገዛትን ይህብ። ካብ ኢትዮጵያን ሱዳንን ሊብያን ካልእ ዝተፈላለዩ ሃገራት ኣፍሪካ ኣብ ዝነበረ ግጭት ስደትን ሃዲሞም ኣብ እስራኤል ድሕነት ዝሓተቱ ኣፍሪካውያን ሓተቲ ዕቑባ ኣሳብ 30,000 ክህልውን ከለዉ ኣፍሪካውያን ሓተቲ ዕቑባ ቅድሚ ልዕሊ 10 ዓመት ካብ ዝመፁ ኣትሒዞም ኣብቲ ሃገር ይነብሩ ከም ዘለውን ይኹን እምበር ኣብ ተመሳሳሊ እዋን እቶም ዝበዝሑ ብመንግስቲ እስራኤል ወግዓዊ ኣፍልጦ ጽግዕተኝነት ኣይረኸቡን። ከምኡ'ውን ኣብ ቀጻሊ ዘይምርግጋእን ዘይውሕስነትን መሰረታዊ መሰላትን ማሕበራዊ ኣገልግሎታትን ከይረኽቡ ተኸልኪሎም ከም ዝነበሩ ይፍለጥ። ኤርትራውያን ሓተቲ ዕቑባ ሕቶ ዕቑቦም ኣፍልጦ ከይተዋህቦም ንልዕሊ 10 ዓመት ኣብ እስራኤል ስለ ዝጸንሑ በቲ ናይ ትማ ልቢን ኣዝዩ ዘሐጉስ ይብል ዳይሬክተር እቲ ውድብ ስቲፋን ካርሜል። እስራኤል ኣብ ዓለም ካብተን ዝወሓደመትን ኣፍልጦ ስደተኛታት ዘለዋ ሃገር ክትከውን እንከላ ነዚ ንምቕያር ድማ ኣካል ምዃንና ሕጉሳት ኢና ይብሉ እቶም ማሕበር። ዳይሬክተር ሕጋዊ ሓገዝ ዕቑባ እስራኤል ኒምሮድ ኣቪጋል እዚ ብይን ብዙሓት ኤርትራውያን ሓተቲ ዕቑባ ኣብ እስራኤል ጽልዋ ክሕድር ዝኽእል ዓቕሚ ኣለዎም። እዚ ድማ ንኹሉ መድያት ህይወቶም ካብ ክንክን ጥዕና ክሳብ ስራሕን ቁጠባዊ ጽቡቕ ህይወትን ዝጸሉም ናይ ስደተኛ ደረጃ ክህቦም ምዃኑ ክሳብ ሕጂ ዝረኸብናዮ ሓበሬታ የመላኽቱም። ዝኽበርኩም ተኸታተልቲ ንሎሚ ሐሙስ ዝበልናዮም ትሕዝቶ ዜናና ዝፈጺምና ኣለና። ንስለ ምክትታልኩም ብልቢ ይመስግን። ሰላም